ኣብ ጸሊም ክዳንካ ዝረግፍ ጻዕዳ ቅርፍት ኣሕፊርካ ወይ ኣጨኒቕካ ይፈልጥ ዶ? ፎሮፎር ንቡር ጸገም ቆርበት እኳ እንተኾነ ብዙሕ ግዜ ግን ብጌጋ ስለ እንርድኦ ክነጥፍኦ ንጽገም ኢና። ፎሮፎር ብሰንኪ ዘይምሕጻብ ጥራይ ዝመጽእ ወይ ድማ ካብ ሰብ ናብ ሰብ ዝመሓላለፍ ይመስለካ ድዩ? እምበኣር መልሱ ኣይፋልን እዩ። ፎሮፎር ንምጥፋእ ዘይገበርካዮ የለን። ምናልባት ንፎሮፎር ዘጋድዱ ካብዞም 9 ልምድታት ሕጂ ዝነግረካ ትገብር ትህሉ ትኸውን። ፎሮፎር ብኸመይ ይፍጠር? ንፎሮፎር ዘጋድዱ ከይፈለጥና ንገብሮም ልምድታትን መዓዝ ሕክምና ክንኸድ ከም ዘለናን ብዝርዝር ክነግረኩም እየ። ሓቢርኩም ንክትጸንሑ ብኽብሪ ይዕድመኩም። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን 2 ግዜ ናባኹም ንፍኖ ህይወት ዘድሕን መደብ ጥዕና ንከይምልጠኩም ቻናልና ሰብስክራይብ ይግበሩ። ፎሮፎር ልሙድ ዝኾነ ጸገም ቆርበት ርእሲ ኮይኑ እቲ ቆርበት እናተቐረፈ ብጻዕዳ ወይ ብጫ ሕብሪ ክረግፍ ከሎ ማለት እዩ። ፎሮፎር ኣብ ርእሲ ጥራይ ዘይኮነስ ኣብ ዝኾነ ጸጉሪ ዘለዎ ወይ ቅብኣት ዝበዝሖ ቦታታት ኣካልና ክወጽእ ይኽእል እዩ። ንኣብነት ኣብ ቅንድብ ዓይኒ፣ ኣብ ድሕሪ እዝኒ፣ ኣብ ኣፍንጫ ከምኡውን ኣብ ኣፍ ልቢ ክወጽእ ይኽእል እዩ። ብዙሕ ሰብ ፎሮፎር ይመሓላለፍ ይብሉ። እዚ ጌጋ እዩ። ፎሮፎር ካብ ሰብ ናብ ሰብ ብምትሓዝ ብመስርሕ ኣቕሓ ወይ ብመትሐዚ ኣይመሓላለፍን እዩ። ፎሮፎር ዝመጽእ ብረኽሲ እዩ ይብሉ። እዚ እውን ሓቂ ኣይኮነን። ጽሬቱ ዝሓለወ ሰብ እውን ቆርበት ርእሱ ነቲ ፈንገስ ተነቃፊ ኮይኑ ፎሮፎር ክሕዞ ይኽእል እዩ። ይኹን እምበር ዘይምሕጻብ ነቲ ዘይቲ ንክእከብ ስለ ዝገብሮ ፎሮፎር ከጋዱ ይኽእል እዩ። ጸጉሪ ብበዝሒ ምስራሕ ፎሮፎር የጥፍእ። ብኣንጻሩ ጸጉሪ ተሸፊኑ ወይ ተኣሲሩ ንነዊሕ ግዜ ምስ ዝጸንሕ ረሃፅን ዘይትን ስለ ዝእከብ ንፈንገስ ምቹ ባይታ ይፈጥር። ፎሮፎር ከመይ ኢሉ ይፍጠር ንዝብል ሕቶ እቲ ቀዳማይ ማላሰዚያ ዝበሃል ፈንገስ እዚ ንፎሮፎር ንክፍጠር ዝገብር እቲ ቀንዲ እዩ። ማላሰዚያ ኣብ ርእሲ ዳርጋ ኩሉ ጥዑይ ሰብ ዝርከብ ዓይነት ፈንገስ እዩ። እዚ ፈንገስ እዚ ካብቲ ኣብ ቆርበት ርእስና ዝርከብ ሱር ጸጉሪ ዝወፅእ ዘይቲ ተመጊቡ እዩ ዝነብር። ነቲ ዘይቲ ክምገቡ ከሎ ኦሊክ ኣሲድ ዝበሃል ተረፍ ፍርያት ይውፅእ። ገሊኦም ሰባት ነዚ ኣሲድ እዚ ኣዝዮም ተነቀፍቲ ስለ ዝኾኑ ቆርበት ርእሶም ይቁጣዕ። እቲ ዝተቆጥዐ ቆርበት ድማ ነቲ ቁጣዕ ንምክልኻል ኢሉ ሓደስቲ ወሃዮታት ብቁልጡፍ ክፈጥር ይጅምር። እዚ ድማ ናብ ፎሮፎር ይቕየር። እቲ ካልኣይ ድማ ቅብኣት ዘለዎ ቆርበት። እዚ ጸገም እዚ ፎሮፎር ንኽፍጠር ዝገብር ብርቱዕ ምኽንያት እዩ። ቆርበት ርእሲ ኣዝዩ ዘይቲ ክኸውን ከሎ ምስቲ ዝረግፍ ወሃዮታትን ርስሓትን ተሓዊሱ ዓበይትን ብጫን ተጣባቕን ዝሕብሮም ቅርፍቲ ይፈጥር። እዚ ጸገም እዚ ኣብ ርእሲ ጥራይ ዘይኮነስ ኣብ ቅንድብ፣ ድሕሪ እዝኒ ወይ ኣብ ጎና ኣፍንጫ ክረአ ይኽእል እዩ። እቲ ሳልሳይ ድማ ንቑፅ ቆርበት። ቆርበት ርእስና ኣዝዩ እንተነቒጹ ብፍላይ ብሰንኪ ዝሑል ኣየር ወይ ብርቱዕ ሳሙና ንኣሽቱን ጻዕዳን ዝኾኑ ቅርፍቲ ይረግፉ። እዚ ዓይነት ፎሮፎር መብዛሕትኡ ግዜ ምስቲ ኣብ ኢድና ወይ እግርና ዝፍጠር ንቕጻት ተመሳሳሊ እዩ። እቲ ራብዓይ ድማ ኣመጋግባ። ሕፅረት ዚንክ፣ ቫይታሚን ቢ ከምኡውን ገሊኦም ጥዕና ዘለዎም ስብሕታት ሄልዚ ፋትስ ኦሜጋ 3 ምጉዳል ፎሮፎር ንክፍጠር ይገብር። ሓምሻይ ስምዒታዊ ጸቕጢ ወይ ጭንቀት። ጸቕጢ ንሰውነትና ስለ ዘዳኽሞ እቲ ፈንገስ ብቐሊሉ ንኽባዛሕ ዕድል ይህቦ። ሕጂ ድማ ፎሮፎር ንምክልኻል ወይ ንምጥፋእ ከይተፈለጠና ነቲ ጸገም ዝያዳ ዘጋዱ ልምድታት ክንገብር ንኽእል ኢና። ፎሮፎር እንተሊኩም ክትገብርዎ ዘይብልኩም ነገራት ክነግረኩም። እቲ ቀዳማይ ቆርበት ርእሲ ብሓይሊ ምሕኻኽ። ፎሮፎር ብርቱዕ ሕከትን ቁጥዕን ስለ ዝፈጥር ንምሕኻኽ ክንደፋፋእ ንኽእል ኢና። ይኹን እምበር ምሕኻኽ ነቲ ቆርበት ይቐርፎን ይጎድሮን ጥራይ ዘይኮነስ ኣብ ኣጽፋርና ዝርከቡ ባክተርያታት ናብቲ ዝተጎድአ ቆርበት ንኽኣትውን ኢንፌክሽን ክፈጥሩን ዕድል ይህብ። እዚ ድማ ጸጉሪ ንኽረግፍን ቆርበት ንኽሓብጥን ይገብር። እቲ ካልኣይ ድማ ብውዑይ ማይ ምሕጻብ። ብዙሕ ሰብ ጸጉሩ ብውዑይ ማይ ክሕጸብ ይፈቱ። ውዑይ ማይ ነቲ ቆርበት ርእሲ ንኽነቅጽ ዝሕግዙ ባህርያዊ ዘይትታት የጥፍኦ። ቆርበት ርእሲ ክነቅጽ ከሎ ድማ እቲ ነቲ ንቕጸት ንምክልኻል ተባሂሉ ዝመጽእ ፎሮፎር ይውስኽ። ኩሉ ግዜ ዝሑል ማይ ምጥቃም ይምረጽ። እቲ ሳልሳይ ድማ ብበዝሒ ናይ ጸጉሪ መላኸይታት ምጥቃም ከም ጄል፣ ስፕሬይ ወይ በዝሒ ዘለዎም ከቢድ ቅብኣታት ምጥቃም። እዞም ነገራት እዚኦም ኣብ ቆርበት ርእሲ ተኣኪቦም ነቲ ሱር ጸጉሪ ይዓጽዎ። እዚ ድማ ነቲ ፎሮፎር ዝፈጥር ፈንገስ ምቹ ናይ ምግቢ ባይታ ይፈጥረሉ። ፎሮፎር ድማ ንኽስፋሕፋሕ ይገብሮ። እቲ ራብዓይ ድማ ርእስኻ ብውሕድ ምሕጻብ ንፎሮፎር ይውስኾ። ገለ ሰባት ቆርበት ርእሰይ ከይነቅጽ ኢሎም ርእሶም ምሕጻብ የውሕዱ።
እዚ ግን ነቲ ዝሞተ ወሃዮታትን ቅብኣትን ኣብ ርእስና ክእከብ ስለ ዝገብሮ ንፎሮፎር ዝያዳ መባዝሒ ይኸውን። ፎሮፎር ዘለዎ ሰብ ርእሱ ብግቡእ ክሕፀብ ይምከር። እቲ ሓምሻይ ድማ ንፀጉርና ብግቡእ ካብ ሻምፖ ዘይምፅራይ ፀጉርና ክንሕፀብ ከለና ነቲ ሻምፖ ብግቡእ ኣፅሪና ክንሓፅቦ ኣለና። ተረፍ መረፍ ሳሙና ኣብ ቆርበት ርእሲ እንተተሪፉ ንባዕሉ ከም ቅርፍቲ ኮይኑ ይረግፍን ንቆርበት ርእሲ ይቆጥዖን። እቲ ሻድሻይ ድማ በዝሒ ሽኮር ዘለዎም ምግብታት ምውሳድ። ኣመጋግባና ምስ ፎሮፎር ቀጥታዊ ዝምድና ኣለዎ። በዝሒ ሽኮር ዘለዎም ምምጋብ ኣብ ሰውነትና ነድሪ የላዕል። እዚ ድማ ቆርበት ርእሲ ዝያዳ ዘይቲ ንኸፈረይን ፎሮፎር ንኽውስኽን ይገብር። እቲ ሻውዓይ ድማ ንጥሉል ፀጉሪ ሸፊንካ ምጽናሕ። ፀጉሪ ምስ ተሓፀብናዮ ወይ ብርሃፅ ምስ ጠልቀየ ብኡ ንብኡ ምሽፋን፣ ንኣብነት ብሻርፕ ወይ ቆዊዕ። ረሃፅን ጥልቀትን ዘለዎ ቦታ ንፈንገስ ባክቴርያ ምቹ መራብሒ ቦታ እዩ። ፀጉርና ብግቡእ ከይነቐፀ ክንሽፍኖ ይብልናን። እቲ ሻምናይ ድማ ፀጉርኻ ብሓይሊ ምምሻጥ። ፎሮፎር ንምርጋፍ ተባሂሉ ብመምሸጥ ቆርበት ርእሲ ብሓይሊ ምምሻጥ ንቆርበት ይቆጥዖን የድምዮን። እዚ ድማ ነቲ ፀገም የጋድዶ እምበር ኣይጥፍኦን። እቲ ታሽዓይ ድማ ዓይነት ቆርበትካ ዘይምፍላጥ። ፎሮፎር ብምክንያት ንቁፅ ቆርበት ወይ ዘይቲ ዘለዎ ቆርበት ክመፅእ ይኽእል እዩ። ቆርበትካ ቅብኣት እናሃለዎ ንቁፅ ብዝብል ግምት ከቢድ ቅብኣት እንተቐቢእኻዮ ነቲ ፎሮፎር ዝያዳ ክትውስኾ ኢኻ። ስለዚ ቅድም ዓይነት ቆርበትካ ምፍላጥ የድሊ። መዓዚና ናብ ሕክምና ክንከድ ዘለና። እቲ ቀዳማይ ሻምፖታት ለውጢ ምስ ዘይገብሩ ኣብ ፋርማሲ ዝሽየጡ ፀረ ፎሮፎር ሻምፖታት ን4 ሰሙን ወይ 1 ወርሒ ተጠቒምካዮም ምንም ለውጢ እንተዘይመፅዩ። እቲ ካልኣይ ቆርበት ርእሲ ክቐይሕን ክሓብጥን ከሎ። እቲ ፎሮፎር ጥራይ ዘይኮነስ ቆርበት ርእስኻ ኣዝዩ ዝቐይሕ ዝሓብጥ ወይ ዝረስን እንተኮይኑ እዚ ናይ ረክሲ ወይ ድማ ዝሓየለ ሕማም ቆርበት ምልክት ክኸውን ስለ ዝኽእል። እቲ ሳልሳይ ድማ ብርቱዕ ዝኾነ ምሕኻኽ። እቲ ምሕኻኽ ካብ መጠን ላዕሊ ኮይኑ ክትፃወሮ ምስ ዘይትኽእል ወይ ድማ ኣብ ስራሕካን ድቃስካን ዕንቅፋት ምስ ዝፈጥረልካ። እቲ ራብዓይ ድማ ናብ ካልእ ክፍልታት ኣካል ምስ ዝዝርጋሕ። እቲ ፎሮፎር ወይ ምቕራፍ ካብ ርእስኻ ወፂኡ ናብ ገጽኻ፣ ኣፍንጫኻ፣ ቅንድብቲ ዓይንኻ ወይ ኣፍ ልብኻ ክሰጋገር ምስ ዝጅምር። እቲ ሓምሻይ ድማ መግሊ ወይ ደም ምስ ዝረአ። ቆርበት ርእስኻ ክቆስል፣ ደም ክወፆ ወይ መግሊ ዝሓዘ ቁስል ክወፆ ምስ ዝጅምር እዚ ባክቴርያዊ ረክሲ ከም ዝተፈጠረ የርኢ። እቲ ሻድሻይ ድማ ፀጉሪ ምርጋፍ ምስ ዝህሉ ምስቲ ፎሮፎር ተታሒዙ ፀጉሪ ርእስኻ ክረግፍ ከሎ። እቲ ሻውዓይ ድማ ቆርበት ርእሲ ክቕረፍ ከሎ። እቲ ፎሮፎር ካብ ንቡር ወፃኢ ሓያል ቅርፊት ከም ብሩር ዝመስል ሕብሪ ዘለዎ ርጉድ ዝበለ ምቕራፍ ምስ ዝፈጥር። እቲ ፎሮፎር ንቡር ናይ ቆርበት ምቕራፍ ጥራይ ዘይኮነስ ምስ ስቃይ፣ ቃንዛ፣ ምሕኻኽ፣ ምቕያሕን ቁስልን ተታሒዙ እንተመፅዩ ግዜ ከይወሰድካ ናብ ሓኪም ምኻድ ይምከር። ሓኪም ዝያዳ ዝሓየሉ ቅብኣት ወይ መድሓኒት ክእዘልካ ይኽእል እዩ። ፎሮፎር ተመሓላለፊ ሕማም ኣይኮነን፣ ግናኻ ንሰብ ዘሕፍርን ዘሳቕን ዘሕክኽ ክኸውን ስለ ዝኽእል ብዝተፈላለዩ ሻምፖታትን ናይ ኣነባብራ ለውጥታትን ክትከታተሎ ይግባእ። ፎሮፎር ሙሉእ ብምሉእ ንምጥፋእ ግዜን ትዕግስትን የድሊ። ሓደ ዓይነት ሻምፖ ጥራይ ካብ ምጥቃም ሓደ ግዜ ፀረ ፈንገስ ዘለዎ ሓደ ግዜ ድማ ልስሉስ ሻምፖ እናቀያየርካ ምጥቃም። ፎሮፎር ሓንሳብ ተሓኪሙ ዝጠፍእ ጥራይ ዘይኮነስ ኣብ ገለ ሰባት ንነዊሕ እዋን እናጠፍአን እናተመልስን ዝመፅእ ባህሪ ኣለዎ። ስለዚ ቀጻሊ ክንክን የድልዮ። ነዞም ሎሚ ዝተጠቐሱ 9 ልምድታት ብምውጋድን ንጥዕና ቆርበትና ዝስማዕምዑ ኣገባባት ብምትግባርን ካብቲ ዘሳቒ ፎሮፎር ነፃ ክንኸውን ንኽእል ኢና። እዚ ትሕሶ ጠቓሚ ኮይኑ እንተረኺብኩሞ ከምኡውን ካልኦት ሰባት ካብ ዝፀገም ንኽገላገሉ ንምሕጋዝ ላይክ ብምግባር ደገፍኩም ኣርዩና። ብተወሳኺ ከምዚኦም ዝበሉ ብዛዕባ ጥዕናና ኣገደስቲ ዝኾኑ መደባት ቀጻሊ ንኽበፅሐኩም ቻናልና ሰብስክራይብ ክትገብሩን ብክብሪ ይዕድመኩም። እዚ ሓበሬታ ንፈተውትኹምን ቤተሰብኩምን ክጠቅም ስለ ዝኽእል ድማ ሼር ክትገብሩ ኣይትረስዑ። ብዛዕባ ፎሮፎር ወይ ካልእ ምስ ጥዕና ዝተተሓሓዘ ሕቶ እንተልይኩም ኣብ ኮሜንት ሴክሽን ጻሓፉለይ። ጥዕናኹም ዝተሓለወ ይኹን። ካብ ፍኖት ክሊኒክ ሰላም ቀና።